ሰላም፣ ከመይ ኣርፊድኩም ዝኸበርኩም ተዓዘብቲ? ሰሙናዊ ኣብዚ ሰዓት ዝቐርበልኩም ትንታነ ስፖርት ሒዝናልኩም ቀሪብና ኣለና። ናይ ሎሚ ኣርእስትና ዕዉት ተቐዳዳማይ መርሃዊ ቅዱስ ሒዝናልኩም ቀሪብና ኣለና። መርሃዊ፣ ዕድሜና ኣኽቢርካ ኣብ ስቱድዮና ምርካብካ ብሽም ተዓዘብቲ ኣዝየ የመስግን። ብዚ ናይ መወዳእታ ውፅኢትካ ክንጅምር፣ ኣብ ወርልድ ሻምፒዮን ኣብዚ ኣብ ስጳኛ ቅድሚ ሰሙናት ዝተኻየደ ውድድር መበል 25 ደረጃ ሒዝካ ኢኻ ውድድርካ ዛዚምካ። ምናልባት ምስ ናይ ዝሓለፈ ዓመት ከነነፃፅሮ ከለና መበል 15 ኢኻ ነርካ ኣብ ዓዲ ጥልያን። ናይ ቁፅሪ ፍልልይ ተዘይኮይኑ እቲ ብቕዓት ፍሉጥ ምዃኑ ኣይጠራጥርን እዩ። ስለዚ ከመይ ነይሩ ወርልድ ሻምፒዮን ብኡ ክንጅምር እሞ ድሕሪ ኢልና ናብቲ ካልእ ክንኣቱ። ሕራይ ክብረኣብ፣ ነዚ ዝተገብረለይ ዕድመ ከመስግን እፈቱ። ወርልድ ቻምፒዮን ምስ ናይ ዓሚ ክነነፃፅሮ ከለና ቁሩብ ናይ ዓሚ ብርትዕ ዝበለ ነይሩ ማለት እዩ። እቲ መወዳደሪ ቦታ ብመንፅር ከዓ ቁሩብ 15 ኣምፂአ ነይረ። ሎሚ ዓመት ግን መበል 25 ክኣቱ ከለኹ ብቕዓተይ ብጣዕሚ ፅቡቕ ነይሩ። ናብኡ ክኣቱ ከለኹ ቁሩብ ቶፕ 3 ገለ ኢሉ ነይሩ ናተይ መደብ ማለት እዩ። ኣብቲ ናይ ፍርቂ ናይ 180 ኪሎ ሜትር ነይሩ እቲ ውድድር። ኣብቲ ፍርቂ ውድድር ምስ ከድና ብሽክለታ ኣባላሽየ ማለት እዩ። ካምቢየ ሰይረ ብሽክለታ ስጋብ ድቕይር ነቲ ኮሚሽነር ሓቢርካ፣ ኮሚሽነር ንኣሰልጣኒ ስጋዕ ዝነግር፣ ቁሩብ ኣብኡ ናይ ደቓይቕ ከሲረ ናብታ ጉጅለ ስጋዕ ድምለስ ማለት እዩ። ሜሮን ተሸመን ኣማኑኤልን ሓጊዞምኒ ኣትየ ናብታ ጉጅለ። ደሓር ኣብቲ ዝቐጸለ ሰለስተ ኣርባዕተ ዙርያ ዘርፎ ከለኻ እታ ዝቐየርኩዋ ብሽክለታ መሊሳ ጎማ ኣንፊሳ፣ ጎማ እሳ ኸዓ ቸርኬ ቀይረ ስጋዕ ድኣቱ ናብታ ጉጅለ ተመሊሰ። ደሓር ኣብቲ ቅድሚት ከባቢ 11 ሰባት ሃዲሞም ጸኒሖም ማለት እዩ። ናብታ ጉጅለ ኸዓ ብናይ በይነይ ስካቶ ገይረ ተሓዊሰ ክልተ ዙርያ ክተርፋ ከሎ ከይድና፣ ሓንቲ ዙርያ ክተርፈና ከሎ ኣርኪቦምና። ኣብቲ መወዳእታ ብርትዕ እናበለ መፅዩ ከባቢ ኣርባዕተ ሰብ ንቮላታ በፂሕና ማለት እዩ። 25 ከዓ ወፂአ። ሕጂ ምናልባት ኣብታ 15 ዝወፀኻላ እውን ዳርጋ ካብ ማህረምቲ ኢኻ ናብ እቲ ውድድር ኣቲኻ፣ ዳርጋ ምስ ቃንዛኻ ኢኻ እውን ተወዳዲርካ ነርካ። ምናልባት እዚ ናይ ትሕቲ 23 ዓመት ውድድራት ኣዝዩ ሓያል እሞ ሓዊ ሓዊ ዝጨኑ መንእሰያት እትወዳደርሉ ዓይነት ውድድር እዩ ነይሩ። ሃገራዊት ጋንታ ኤርትራ ምናልባት ካብ ናይ ዝሓለፈ ዓመታት ቁሩብ ድኽም ኢላ ዝቐረበት ትመስል ነይራ። እሞ እንታይ ነይሩ እቲ ኩነታት ምስ ናይ ዝሓለፈ እዋን ውፅኢት ከነነፃፅሮ ከለና ማለት እዩ፣ ሓፈሻዊ ናይ ኩላኩም? እቲ ሓፈሻዊ ክትወዳድር ከለኻ ናይ ዓሚ ከባቢ 50 ኪሎ ሜትር መፂና፣ ኣብ ላቢና ኣቲና፣ ከባቢ ሸውዓተ ላብ ኬርና። ሎሚ ግን ብምሉኡ ኣብ ላቢና ወዲእና፣ ናይ 10 ላብ ነርና ማለት እዩ። ሓንቲ ላብ 18.2 ገለ ነይራ። ቁሩብ እቲ መወዳደሪ ቦታ ቴክኒካል ነይሩ፣ ምልከት ምስቲ ብዙሕ ተቓደምቲ ይሓትት እዩ። ቁሩብ ካብዚ ከይድካ ምስ 100 200 ተቓደምቲ ክትወዳደር እሞ ምስቲ ዝነበረ ቁልቁሎት፣ እቲ ኣንጎሎታት ናይ ብሓቂ ወሳኒ ናይ ታሽሚ ነይሩ፣ ዳንጀር እዩ ነይሩ። እንደገና ናይ ኣንደር 23 ከዓ እቲ ዘሎ ከምቲ ናይ ካልእ ውድድር ኣይኮነን። ጀሚሩ እስካዕ ድውድእ ኩሉ ፋስት እዩ ማለት፣ ዋላ ክትግምግሞ ኣይትኽእልን ኢኻ። መን እዩ ሓላፍነት ተቐቢሉ ሃገር ትስሕብ፣ ዋላ ነቲ ኮርስ ዋላ ንኸተንብቦስ ቁሩብ የሸግረካ እዩ ማለት እዩ። እቲኦም ናትና ከዓ ቁሩብ እቶም ተፃወትቲ ኣሮንን ኣማኑኤልን ካብ ናይ 10 መዓልቲ ኣብ ሱዳን ፀኒሖም፣ ሜሮንን መትከልን እዮም ፅቡቕ ነይሮም። ካብ ውድድር ካብ ሳውዝ ኣፍሪካ ትኺሎም መፅኦም፣ ኣነ ከዓ ካብ ቮልታ መፅአ ማለት እዩ። ግን እቲ ብሓፈሻ እቲ መወዳደሪ ቦታ ልክዕ ከም ናይ ዓሚ ስለ ዝኾነ እንኮላይ ቴክኒካል ዝሓትት ስለ ዝነበረ ቁሩብ ኣብኡ እቲ ሪዛልት ዋላ እቶም ንቮላታ ዝበፃሕና ካብ ናይ ዓሚ ሎም ብዝሕ ዝበልና ኢና። ዋላ እቲ ኮርሶ ዝወደአ ሰብ ዓሚ ከባቢ 70 ሰብ እዩ ነቲ ኮርሶ ክውድኦ ከሎ፣ ሎሚ ልዕሊ 100 ገለን ሰባት ወዲኦሞ ማለት እዩ። ስለዚ ኣብቲ ብቕዓት ጥራሕ ዘይኮነስ ዋላ እቲ ቴክኒካል ዝሓትት እዩ ነይሩ። ሕጂ ብፍላይ ናይ ትሕቲ 23 ዓመት ተቐዳደምቲ ምስ ምዃንኩም ዳርጋ ኩሎም ብፍላይ እቶም ቀዳሞት ኣርባዓ ምሳኻ ዝዛዘሙ ኣብ ዓበይቲ ጋንታታት ዝቀዳደሙ ነንሕድሕድኩም ኣብ ዝተፈላለየ ውድድራት ኣዚኹም ትፋለጡ ተቐዳደምቲ ኢኹም ነርኩም እሞ እቲ ምትህልላኽ ከመይ ነይሩ ኣብ ውሽጢ እቲ ውድድር ገና ክሳብ ቅጽበታዊ ውድድር ከይበጻሕኩም? እዎ፣ እቲ ውድድር እቲ በዝሕ ናይቲ ኮርሶ ኣውስትራልያ ትቕልሶ ነይራ ማለት እዩ። እቲ ካልኣይ ዝኣተወ ልዕል ነይርዎ ንክስዕራ ዝበዝሕ ናቱ እዩ ነይሩ ድምፂ ዝለዓለ ማለት እዩ። ቁሩብ እሱ ሞር ስፕሪንተር እዩ፣ ዝበለፀ ስፕሪንተር እዩ። ምስ ግሪምኤጅ ኮይኑ ዓበይቲ ዓወታት ስዒሩ እዩ፣ በዓል ቱር ካሊፎርኒያ ዋላ ዝኾነ ዓበይቲ ውድድራት ማለት እዩ። ሕጂ ንሱ ቁሩብ እቲ ኮርሶ ማለት የድልየካ እዩ ቲም ወርክ፣ እንደገና ጋንታ የድልየካ እዩ። ንዑ እቲ ምዝምዝ ጋንታ ዳርጋ ኣይነበረትን ክብል እኽእል እየ። ፐርከት ነበረ ዓቐባት ንዑ ሓሊና እሞ ንወፅእ ኣብቲ ቁልቁሎት ጎልጎል ንዑ ሞር እታ ጋንታስ በቃ ነቲ ኮርሶ ዳርጋ ተቋፂራ እቲ ኣውስትራልያ። ሽዑ ከማት ናይ መወዳእታ ናይ ኖርወይ ዝኸዶም ሲ ኣብታ ዝተገብረት ስካቶ ማለት ንዓና ርክብ ምስ ኣበሉና እቲ ናይ ኖርወይ ስካቶ ገይሩ ዳርጋ ሓደ ሰብ ኣምሊጥዎም ነዚ ኩሉ ኮርስ ክቋፀርዎ ከለዉ ካልእ ከምኣ ትምዝምዝ ሃገር ኣይነበረትን። ሕጂ ኣብኡ ነይሩ ቁሩብ እምበር ካልእ ትምዝምዝ ነይራ ትኾን ሓደ ስፕሪንተር ዓቐብ ድወፅእ ኣብቲ ዓቐብ ዳርጋ 80 70 ፐርሰንት ንከይድ ከለና ኣብ 100 ከይድካ ኣብ ትቕይሮ ትኽእል ኢኻ እቲ ስትራቴጂ። ግን በቃ ኣውስትራልያ ነዚ ዝነበረ ውድድር ብፅቡቕ ፈሊጣቶ ማለት እዩ፣ ኣንቢባቶ። ሕጂ ብፍላይ መርሃዊ ከም ተቐዳዳማይ ስፕሪንተር እውን ኣይኮንካን። ምናልባት ዓቐበታት ተዝነብሮ ነይሩ ተኣምር ክትሰርሕ እውን ምኽኣልካ፣ ግን ኣብቲ ናይ ስፕሪንት እውን እጃምካ ተፃዊትካ ኢኻ። መበል 25 ደረጃ ካብ 40 እውን ቀሊል ኣይኮነን። ሕጂ ኩነታት ስፕሪንት ከመይ ትዝክሮ? ሕጂ እቲ ኮርሱ ካብ መጀመርታ ነርቨስ እዩ ነይሩ። ብዙሕ ሓደጋታት፣ ብዙሕ መውደቕቲ ነይርዎ። እቲ ቦታ ከም ዝበልኩኻ ቴክኒካል እዩ ነይሩ። ሕጂ ቦላታ ማለት ከመሓይሽ ይኽእል ነይረ ኣብቲ ዋላ ነቲ 15 ዋላ ክትከኣትወሉ ዝኽእል፣ ግን ኩሉ ሰብ ሪስክ እዩ ነይሩ። እቲ ቦታታት ገለ ዝኾነ ሪስክ ከዓ ክወስድ ኣይደለኹን። ኦልረዲ ማለት እኩባት ምስ ኮንና ናተይ ፕላን በቃ ኣብቲ ሓንቲ ዙርያ ንክትከይድ እዩ ነይሩ እቲ መደብ። ብሽክለታ ክቕይር ዋላ እቲ ምስ ኣበላሾ ክልተ ግዜ ምሻሎ እቲ ናትካ ዋላ እቲ ሞራል ዋላ እቲ ድሌታት ዋላ እቲ ብቕዓት ከማን ብዙሕ ኤነርጂ ኣብኡ ኣጥፊአ። ስለዚ እቲ ናተይ በቃ ኣብቲኣ ክልተ ዙርያ ምስ ሃዲምና ከለና እታ ሓንቲ ዙርያ እታ ናተይ ፉል ጋዝ እየ ክፍትን ሓሲበ ነይረ። ኦልረዲ ምስ ኣርከቡና ፈቲና ኢና። እቲ ቁልቁሎታት ግን ከም ዝበልኩኻ እንደገና 12 ተቓደም ምስ ሃደምና ጽቡቕ ምውህሃድ ኣይነበረናን እምበር እታ ልክዕ ሰዓት ረኺብናያ ነይርና ኢና። ምስቲ ብዝሒ ስለ ዝኾነ ስለዚ ናተይ ክኣቱ ከለኹ ንቮላታ ኢለ ኣይኮንኩን ኣትየ። ኣትሊስት ምስ ውሱናት ሰባት ክንውድእ መደብ ነይርኒ። እቲ መዓልቲ ኸኣ ስለ ዝቕየር ከምቲ ዝሓሰብካዮ ኣይኮነን ዝኸውን። ቮላታ ግን ማለት ከምቲ ሪስክ በቃ ከይወሰድኩ ወላ ሓንቲ ንቮላታስ ከም ዝደለኹ ኣይገበርኩን። እቶም ከማን ኣብተን ሕንጻጽ ውሱናት ሰባት ብዝሕ ዝበለ ሓሊፈ ደሓር ኣይተስየ። በርከ እቲ ከም ናይ ምባኣስ መንፈስ ገለ ነይሩ። ጽቡቕ። ሕጂ ምናልባት ንሕና ከም ኤርትራውያን በዚ ውጽኢት እዚ ዘጠራጥር የለን፣ ኣዚና ዕጉባት ኢና። ካብ ዓለም መበል 25 ደረጃ እሞ ካብ ትሕቲ 23 ዓመት ከምዚ ውጽኢት እዚ ከተመዝግብ ኣዝዩ ዓቢ እዩ። ክለብካ ከመይ ረኺባቶ ነዚ ውጽኢት እዚ? ምክንያቱ ዓቢ ትኹረት እየን ዝህባሉ ክለባት፣ ምክንያቱ ዓመት ሙሉእ ምስአን ኢኻ ትሰርሕ። ማለት እቲ ናተይ፣ እቲኣ ናተይ ቀንዲ ማለት ፊድባክ እቲኣ ብሽክለታ ኣባላሸ ቀንዲ ናብታ ጉጅለ ኣትየ ነቶም 12 ክኣትዎም ከለኹ እታ ዝገበርክዋ ስካቶ ማለት እዩ። ብኣ ብዙሕ ዋላ ካብ ጋንታና ዋላ ካብ ብዙሓት ሰባት ፊድባክ ረኺበላ ማለት እዩ። እታ ዝተገበረት እታ ስካንቶን ቀልጢፈ ናይ ምእታው ኣብኡ እሳ ብጣዕሚ ጽቡቕ ነይራ። ብናይ ጋንታና ኸኣ እንኮላይ ሉዊ ነይሩ ምሳይ ካብ ወዲ ጋንታይ ማለት እዩ። መበል 28 ኣትዩ ማለት ኣብቲ ናይ ክልቴና ብፍላይ መርበብ ሓበሬታ ትዊተር ክጸሓፍ ከሎ ብዙሕ ታሽሙታት ረኺበሉ። ጽቡቕ ሞራል እዩ ማለት ዘዕግብ እዩ ነይሩ ናይ ጋንታና። ጽቡቕ። ምናልባት ብዛዕባ ወርልድ ቻምፒዮንስ ዘዕለልናዮ እውን እኹል መስለኒ። ናብ ቮልታ ክንሰግር። ቮልታ ዳርጋ ካብ ግራንድ ቱር ሓደ ካብቶም ዝዓበየ እዩ። ናይ ሎም ዓመት ፍልይ ዘብሎ ድማ ቱር ደ ፍራንስ ምስ መውደቕቲ ናይ ብዙሓት ተቐዳደምቲ ቁሩብ ደኺሙ ስለ ዝነበረ ናይ ሎም ዓመት ሙሉእ ብሙሉእ ሓይሊ እዩ ነይሩ ናይ ቮልታ ኢልካ ክዛረብ ትኽእል ኢኻ። ጋንታኹም ዝገበረቶ ምድላዋት ከመይ ነይሩ ንቮልታ? ምክንያቱ ቀዳማይ ናይ ግራንድ ቱር ውድድራ እውን ስለ ዝነበረ። ጋንታና ማለት ቮልታ ስፓኛ ንክሳተፍ ኣብ ወርሒ 4 ኣፕሪል ፈሊጣ ማለት እዩ። ዳሕራይ ሽዑ ካብ ወርሒ 7 ናይ ኣብ ሊቪኒዮ ዲ ባል ትሬኒንግ ካምፕ ጌርና ኣብ ኢታሊ ናይ ክሳብ 2700 ኣልቲቱድ ቦታ ዘለዎ ኣብኡ ንኣስታት ሰለስተ ሰሙን ልምምድ ጌርና ብኡ ከዓ ተኺልና ናብ ቮልታ ስፓኛ ከድና ማለት እዩ። ንሕና ከም ቀዳመይቲ ኣፍሪቃዊት ሃገር ኩላትና ዳርጋ ዳንኤል ሰለስተ ተቓደምቲ እዮም ግራውንድ ቱር ገይሮም ነይሮም። እቶም ዝበዛሕና ሸውዓተ ተቓደምቲ ዳርጋ ጌርና ኣይንፈልጥን ኢና። ስለዚ ናይታ ጋንታ ማለት ንክንውድእን ገለ ተቓደምቲ ከዓ GC ነይሩ ከም በዓል ሰርጆ ክፍትኑ ስቴጅ ግን እቲ ዝተገበረ ማለት ጽቡቕ ኩላትና ምውዳእና እውን ነቲ ኮርሶ ጽቡቕ ሪዛልት እዩ ነይሩ። ሕጂ ከመይ ዓይነት ጠመተ ረኺባ MTN ኣብዚ ውድድር? ምክንያቱ ዳርጋ ልዕሊ ፍርቂ ካብቶም ኣብቲ ሜዳ ዝነበርኩም ተቐዳደምቲ ኣፍሪቃውያን ኢኹም። ቀዳመይቲ ኣፍሪቃዊት እያ ኣብ ግራንድ ቱር እትሳተፍ ዘላ። በተን ዓበይቲ ጋንታታት ዝነበረ ጠመተ ኣተኩሮ ከመይ ነይሩ ኣባኹም? እቲ ከም ዝበልኩ እቲ ቀዳመይቲ ኣፍሪቃዊት ስለ ዝምዃና ማለት ኣባና ጽቡቕ ኣተኩሮ ነይሩ። ብፍላይ እታ ቀዳመይቲ ኮርሶ ኣብ ክሮኖሜተር እታ ፕሮሎግ ዝጀመረት ጽቡቕ ውጽኢት ኣመዝጊብና። ካብታ ቀዳመይቲ ሙቪስታር ናይ ደቂቕ ርሕቀት እዩ ነይርና። ስለቲ ወላ እቲ ካብቲ ኣጀማምራ ኣትሒዝና ወላ እቲ ክንውድኦ ከለና እውን 12 ባ ወዲእና ማለት እዩ። እቲ ዝወዳእናዮ ልዕሊ እቲ ጠመተና ጽቡቕ ብቕዓት ኢና ኣምጺና። እቲ ዝነበረና ኩሉ ፊድባክ ክትረኽቦ ከለኻ ቀሊል ነገር ኣይኮነን። ሕጂ ከም ኤርትራውያን ከ፣ ሕራይቶም ኣፍሪቃውያን ጸገም የብሉን። ምናልባት ደቡብ ኣፍሪቃውያን ነይሮም ክኾኑ ይኽእሉ እዮም፣ ምስ MTN ዝዓበየ እዮም ኢልካ እውን ክዛረበሎም ትኽእል ኢኻ። ንስኻን ዳንኤልን ከም ኣፍሪቃውያን፣ ዝነኣሰ ተቐዳዳማይ ናይቲ ውድድር እውን ንስኻ ኢኻ ነይርካ። ብብዙሕ ማዕከናት ዜና ዝረበሉ ነይሩ። መርበባት ሓበሬታ እውን እናነጻጸራ ገልጾ ነይረን። እሞ ጠመተ ብመንጽር ማዕከናት ዜና ከመይ ዓይነት ሸፈነ ረኺብኩም? እወ፣ ንሕና ምስ ናቱ ሓዊስካ ሰለስተ ኤርትራውያን ነርና ማለት እዩ። ካብ ጋንታና ከዓ ክልተ ኤርትራውያን ነርና። እቲ ንረኽቦ ነበርና ሸሞንተ ኣፍሪቃውያን ብሓፈሻ ማለት እዩ። እቲ ኣፍሪቃውያን ናብኡ ክንበጽሕ ከለና እቲ ወላ ናብኡ ናብቲ ምስታፍ ወላ ትረኽቦ እቲ ዕድል ቀሊል ኣይኮነን ማለት እዩ። ናይ ብዙሕ ጻዕሪ፣ ናይ ክንደይ ዓመታት ጻዕሪ ኢኻ ነዚ ትረኽቦ። ስለዚ ኣነን ዳንኤል፣ ዳንኤል ኦልሬዲ ካልኣይ ዓመት እዩ ነይሩ፣ ኣነ ቀዳማይ ዓመት እዩ ነይሩ። ኣነ ከዓ ንኣሽቱ ናይቲ ውድድር ምዃነይ ማለት ጋንታና ነቲ ዕድል ምስ ረኸበቶ ኣነ ንክሳተፍ እኳ መደብ ኣይነበረን ንቮልታ። ጥራሕ ብብዙሕ ፀቕጥታት ናይ ጋንታና ኣትየ። ክኣቱ ከለኹ ከማን 12 ናይ ክልተ ሰሙን ገይረ ካብ ክወርድ እዩ እቲ መደብ ነይሩ። ኦልሬዲ ግን ዳሕራይ ፀወታ ክውድእ እውን ባዕለይ ቀይረዮ ምስቲ ዝነበረ መደባት ማለት እዩ። ግን ክትሪኦ ከለኻ እቲ ዕድል ዋላ ምርካብ ዋላ ምስቲኦም ቶፕ ራይደራት ኣብ ምስታፍ እቲ ነብስኻ ኣበይ ኣለኻ፣ እቲ ናትካ ብቕዓት ዋላ እቲ ትረኽቦ ኮንፊደንስ ኩሉ ነገር ቀሊል ዕድል ኣይኮነን ነይሩ። ሕጂ ምናልባት ከምዚ ክትገልፆ ፀናሕካ ናይ ግራንድ ቱር ውድድር ከም ቮልታ ዝኣመሰሉ ኣዝዮም ፈተንቲ እዮም እዩ ዝበሃል። ብቐጥታ ኣብ ንኡስ ዕድሜኻ ተመክሮ ዝረኸብካ ድማ ንስኻ ክሳብ ክንደይ ከቢድ እዩ ግራንድ ቱር? ግራንድ ቱር ማለት ናብኡ ስለ ዝበፃሕና ሕጂ ስለ ዝገበርናዮ ቀሊል ነገር ክመስል ይኽእል እዩ። እወ፣ እሱ እንድዩ። ምናልባት ሕጂ መርሃዊ ቅዱስን ዳንኤልን ወይ ናትናኤል ስለ ዝተሳተፍኩም ሲ ኣብዚ ሃገርና ዘለዉ እውን ብቕልጡፍ ክሳተፉ ዝኽእሉ ክመስል ይኽእል እዩ። ግን እንታይ እዩ ዘሎ እቲ ፍልልይ ማለት ክሳብ ክንደይ ከቢድ እዩ? እወ፣ ሕጂ ንሱ ማለት ኣነ ሕጂ ንኣብነት ተሪኻይ ካብ 2012 ተፃዋታይ ናይ ዞባ ማእከል ነይረ ማለት እዩ። ኣብ ውሽጢ 3 ዓመት ናብ ግራንድ ቱር ክበፅሕ ከለኹ ኦልሬዲ ማለት ናተይ ልክዕ እቲ መደባት ዝሓዘ ይመፅእ እዩ። ናይ ትምህርቲ ስልጠና ረኺበ ድሓር ኣብ ኤሮፓ ተወዳዲረ ናብ ክመፅእ ከለኹ ወላ ሕጂ ቮልታ ክገብር ከለኹ ቁሩብ ነብሰይ ሃዊኸያ እየ ማለት እዩ። ርዳእኒ እዩ ነይሩ። ግን እቲ ድሌታት ስለ ዘሎ ተኣሽሙ ስለ ዘሎ ማለት ናብቲ ቮልታ ክንኣቱ ብዙሕ ፃዕሪ እዩ ዝሓትት ማለት እዩ። ቀሊል ነገር ኣይኮነን። ዋላ 21 መዓልቲ ከባቢ ንመዓልቲ 4 5 ሰዓት ክትከይድ ቀሊል ነገር ኣይኮነን። ምስቶም በቃ ንሱ ኢኻ እቲ ዝለዓለ ናይ ብሽክለታስ ንሱ እዩ ቶፕ ለቨል። ዋላ እቶም ተቓደምቲ እሶም እዮም እቶም ዝሓየሉ ነይሮም። ዋላ እቲ ናቶም ፒክ ኮንዲሽን እዮም ሒዞም መፅኦም። ስለዚ ካብኡ ድብርትዕ ኮርሶ የለን። ግን ንዑ ናብኡ ክትበፅሕ ዋላ ንዑ ንክትውድእ እውን ኣነ ሓቂ ሓይሽ ማለት ኣብ ትሬኒንግ ካምፕ ከለና ካልእ ብቕዓት ከንፀባርቕ መደብ ነይርኒ። ዋላ እቲ ቅድሚኡ ዝገበርኮ ኮርሶም በዓል ሮድስ ውድ ገለመታት እቲ ናይ ሓፀርቲ ኮርሳት ምስ በዓል ቫርደ ክወዳደር ከለኹ ግን ኣብ ቮልታ ኮምፕሊትሊ በቃ ተቐይርኒ ማለት እዩ። ናተይ መደብ ከማን ካብ ስቴጅ ክስዕር ገለስ ይሓስብ ነይረ ማለት እዩ። ዝሓረኽወን ስቴጃት ነይረን ግን በቃ ኦልሬዲ ትፈልጥ ኢኻ ነብስኻ በቃ ዝኾነት ሰከንድ ከመይ ጌርካ ናትካ ኤነርጂ ሪካቨር ትገብር፣ ኩሉ ኣመጋግባኻን ኣደቃቕሳኻን መግብኻ ኩሉ ነገር ሓሊኻ ማለት ብሳይንቲፊክ ዝተፀንዐ እዩ። ከመይ ጌርካ ተዕርፍ ገለመታት ከምኡ ጌርካ ኢኻ ክትውድኦ እምበር ከቢድ እዩ ብጣዕሚ። ከመይ ነይሩ ኸ እቲ ውድድር? ምናልባት ብወገንካ እዚ ክትገልፆ ዝፀናሕካይ ብወገን ብፆትካ ብበዓል ዳንኤልን ናትናኤልን እውን ጠቒስካዮ ኣለኻ። ብሓፈሽኡ እቲ ውድድር ከመይ ነይሩ ከም ተቐዳዳማይ ክትገልፆ ከለኻ? ማለት ብሓፈሻ ቮልታ ክንብል ከለና ማለት ካብዘን ዝሓለፈ ክልተ ሰለስተ ዓመት ናይ ሎሚ ዓመት ቁሩብ ብርትዕ ኢሉ እዩ ቀሪቡ። ወይ ምስ ናይ ዓሚ ክነነፃፅሮ ከለና ክሪስቲያኖ ዓሚ ክወስዳ ከሎን ሎሚ ኮንታደር ክወስደን ከሎን እቲ ውድድር ሰዓታት ዋላ በበይኑ እዩ ነይሩ ማለት እዩ። ቁሩብ እዛ ናይ ቱር ድ ፍራንስ ከም ዝገለፅካያ እቶም ተቓደምቲ ኣብኡ ስለ ዝወደቑ ካብኡ ስለ ተኣለዩ ተኺሎም ኩሎም ናብ ቮልታ እዮም መፅኦም። ብመንፅር እቲ ኮርሶ ማለት ጠቕላላ ተቐይሩ ንሱ ቁሩብ ነቲ ፀወታ ጠቕላላ ቀይርዎ ማለት እዩ። ሕጂ ውፅኢት ፅቡቕ ውፅኢት ኢኹም ኣመዝጊብኩም ኣብ ቀዳማይ እግርኹም ዝተወዳደርኩም ተቐዳደምቲ። ምናልባት ጋንታኹም እውን ኣብ መርበብ ሓበሬታ ቀፃሊ ትገልፆ ዝነበረት በዚ ቀዳማይ ተበግሶ እዚ ዕግብቲ ምዃና እያ ትገልፅ ነይራ። ብዝርዝር ግን ኣብ ውሽጢ ኣቲኻ እስከ ዕለና መርሃዊ፣ ክሳብ ክንደይ ዕግብቲ ነይራ እቲ ዝተለመቶን ኣብ መወዳእታ ዝረኸበቶ ውፅኢትን ክሳብ ክንደይ ፍልልይ ረኺባትሉ እታ ጋንታ? እቲ ናይ ጋንታና እቶም ዝበዛሕና ስለ ግራውንድ ቱር ጌርና ዘይንፈልጥ ማለት ናይ ክንውድእ ዝብል ግምት ናይ ኩላትና ኣይነበራን። ኣብቲ ዝነበረ ኩሉ ኣኼባታት ማለት እዩ። ኩላትና እቲ ንሕና ኩላትና ምውዳእና ነቲ ኮርሶ እሱ ሓደ እቲ ዕጋበት ነይሩ ማለት እዩ። ናይ ጄሲ ከዓ ሰርጆ ከባቢ 18 ወዲኡ። በዓል ዳንኤል ከማን ዝገብሮ ነበሩ ብሬክ ኣዌይ ዝፍትኖ ነበረ ክልተ ሰለስተ መዓልቲ ጋንታታት በዓል ሉዊ ሓንሳብ ሓምሻይ ኣትዩ ነይሩ። ንሱታት ክትሪኦ ከለካ በብሓደ እታ ጋንታ ልዕሊ ትፅቢት እያ ከይዳ ማለት እዩ። ዋላ ንቐፃሊ ከማን ንክትረክብ እቲ ኢንቪቴሽን ገለታት ማለት እቲ ክብራስ ፅቡቅ ዓቂባ ዋላ በተን ኦርጋናይዜሽን ማለት ንዓመታ ዋላ ንክትሳተፍ ዳርጋ ውሑስ ገይራቶ እዩ ማለት እዩ። ናትና ከምታት ከም ዝበልኩኻ ዋላ ኣብቲ ስፕሪንተራት ከማን ሓደ ሓንሳብ ሓምሻይ ኣትዩልና ነይሩ ክርስቲያን ናይ ኢታሊ። እቶም ክላይምበራት ይፍት ነይሩ ካብ ሓምሻይ እታ ዝበለፀት ሪዛልት ነይራትና ማለት ናይ ጋንታና። ዋላ በቲ ናይ ጋንታ 12 ክንውድእ ከለና እቲ ዓቢ ነገር ኩላትና ነቲ ኮርሶ ምውዳእ እዩ። ፕላስ ከዓ እታ ናይ ጋንታ ከዓ ንዕቅባ ነይርና ማለት እዩ። ካብ 12 ወዲና። ስለዚ እዚ እቲ ፅቡቅ ነገር ማለት እዩ። ሕጂ መርሃዊ ንስኻ ኣብ ዓቐበት እዩ ፍሉይ ክእለት ዘለካ። ዋላ MTN እውን ኣብ ዓቐበት እያ ዝያዳ ትብህገካ፣ ውፅኢት ከተምፀላ ከም ትኽእል እያ ትኣምን። እቲ ናትካ ናይ ዓቐበት ክእለት ምስ እዚ ናይ ዓቐበታት ናይ ቮልታ ምስ ረኣኻ ክሳብ ክንደይ ብዙሕ ስራሕ ፅበየካ ኣሎ ወይ እኹል ዶ ኣሎ ብቕዓትካ ማለት እየ? እወ፣ ማለት ናብኡ ምስታፈይ ኣነ ማለት ምስቶም ቶፕ ተቐዳደምቲ ክትገብር ከለኻ ገለ ነገር ትረኽቦ ነገር ኣሎ፣ ዝተርፈካ ነገር ብዙሕ ይረኣየካ እዩ። ኣነ ኣበይ ብቕዓት ኣለኹ፣ ንሶም ኣበይ ብቕዓት ኣለኹ። ግን ከም ዝበልኩኻ መጀመርታ ምርካበይ ነዚ ዕድል ንሱ እዩ እቲ ፅቡቕ ነገር ማለት እዩ። ነብሰይ ሙሉእ ሙሉእ ፈቲሸ ኣለኹ። ፅቡቕ ከማን ኮንፊደንስ ኣለኒ ማለት እዩ። ኣብ ቀፃሊ 2-3 ዓመት ኣብቲ ናቶም ብቕዓት ንክትመፃሉ ዝተርፈካ ስራሕሲ ይረኣየካ እዩ። ሕጂ ነብሰይ ገምጊመያ ኣለኹ። እቲ ኣብኡ ምግባር ማለት እዩ። ፅቡቕ፣ ንመፃኢ ብዙሕ ስራሕ ምተርፈኒ ስርኢ ኣለኹ። ዓቐበታት ናይ ቮልታ ክሳብ ክንደይ ፈታኒ? ኪኖቲ ናይ 21 22 መድረኻት ናይ ግራንድ ቱርሲ ኣብ ቮልታ ዝፀንሐ ዓቐበታት ክሳብ ክንደይ በዳሂ ነይሩ? ምስዚ ናይ ዓድና ዓቐበታት ብምንፅፃር ንሕና ዓቐበት ደሓን ኢና ኢልና ስለ ንኣምን ማለት እየ። ማለት ናይ ዓድና እቲ ብፍላይ እቲ ዓቐበታት ከም ኣይመፅእን እዩ ከም ናይ ዓድና። እዚ ናይ ስፓኛስ ካብ 24 ፐርሰንት ኣለዎ ማለት እዩ። ናይ ዓድና ግን ማክሲማም 12 ጋልያ ጥንቁላሓስ እያ ከማን ንሳ ተመጠት ማለት እዩ። ቁሩብ ኣብዚ ግን እቲ ኣልቲቱድ ላዕሊ ስለ ዝኾነ እቲ ሞር ስፒድ ክትፈጥር የሸግር እዩ። ግን ማለት ምስ ናይ ደገ ኣረኣኢኻ ዋላ ሓንቲ ዓቐብ የብልናን ዋላ ኢለስ ክዛረብ ይኽእል እየ። ስጋብ ዋላ ብንውሓቱ ዋላ ብትረቱ ዋላ እቲ ኣልቲቱድ፣ ንኣብነት ትሬን ካብ ንገብሮ ነበርና ኣብ ሊቢንዮስ 2700 ነዲብ ነርና። ስጋብ 4000 ትሰርሕ እያ ማለት እያ ኣብ 5 ሰዓት። ኣብዚ ከምኡ ክትሰርሕ ቁሩብ ኣሸጋሪ እዩ። ናይ ባፅዕ ኣደላታ ዝነውሐት ማለት እዩ። ናይ ባፅዕ ስጋብ 2500 ገለ ኢኻ ተገበርካ እቲ ትሬን። ግን እቲ ኣልቲቱድ ስለ ዘለና እቲ ባህርያዊ ማለት ንሱ እዩ እቲ ፅቡቕ ነገር። እቲ ኣልቲቱድ ግን ሞር ክሕግዘና ይኽእል እዩ። ንሱታት ከዓ ማለት ከም ቤዝ ፅቡቕ ክኾነና ይኽእል እምበር ከም እኹልሲ ኣይኮነን። ፅቡቕ። ክቡራት ተዓዘብቲ፣ ካብ ሕጂ ጀሚርና እቲ ናትኩም መድረኽ ክንከፍቶ ኢና። ከም ወትሩ ቁፅሪ ቴሌፎናትና 12 24 54 ወይ ድማ 12 24 74 እዩ። ተቐዳዳማይ ክለብ MTN መርሃዊ ቅዱስ ኣብዚ ኣብ ስቱድዮና ምሳና ሓቢሩ ኣሎ። ዝኾነ ይኹን ሕቶ ወይ ርእይቶ እንተ ደኣ ኣለኩም ደዊልኩም ክትረኽብዎ ትኽእሉ ኢኹም። ቁፅሪ ቴሌፎናትና 12 24 54 ወይ ድማ 12 24 74 እዩ። ደውሉ፣ ኣብ መስመር ኣለና። መርሃዊ ሕቶኹም ክምልስ፣ ርእይቶኹም ክሰምዕ ድልው እዩ። ክለብ MTN ምናልባት መርሃዊ ኣብዚ እዋን እዚ ኣርባዕተ ኤርትራውያን ተቐዳደምቲ ሒዛ ኣላ። ንስኻ፣ ዳንኤል፣ ናትናኤል፣ ተደመሮ ፍረ ቃልሲ ማለት እዩ። ብዘይካ እዚ ናትናኤል ኣብዚ ዝሓለፈ ሰሙን እዩ ተፀንቢርዋ ዘሎ። ከባቢ ሸሞንተ ተቐዳደምቲ ሓደሽቲ እውን ፀንቢራ ኣላ። እዋ። ሕጂ ብዛዕባኡ እስኪ ኣዕልለና፣ መነ መን እዮም ተፀንቢሮም ዘለዉ ናብታ ጋንታ፣ ክሳብ ክንደይ ትዓቢ ኣላ እታ ጋንታ ምስ ግዜ? እዋ፣ ማለት ንዓመታ 2015 ፅቡቕ መደባት ሰሪዓ ኣላ ማለት እዩ። እዞም ሓደሽቲ ዝበልካዮም ሸሞንተ ተቐዳደምቲ ካብ ኩለን ዓበይቲ ጋንታታት፣ ካብ በዓል ስካይ፣ ዋላ ግሪን ኤጅ፣ ኮፊዲስ፣ ካናደሎ፣ ጋርሚን ገለ ኣምፂኣ ኣላ። ከም በዓል ቲዮ ቦስ ማለት እዩ፣ ቦሰን ሃገን ናይ ቱር ፍራንስ ዕዉታት ስቴጅ ገለመታት ኣለዉ፣ ታይለር ፈራሪ። ሕጂ ንሱ እዩ ካብቶም ተፃወትቲ ምኩራት እዮም፣ ኩሎም ናይ ዓበይቲ ተፃወትቲ እዮም። እቲ ናታ ሞር ስራሕ ናብ ዓበይቲ ውድድራት ምስራዕ ማለት እዩ፣ ወርልድ ቱር ዝኾነ ኮርሶታት። ንዓመታት ካላንደራ ቁሩብ ቅይር ከተብሎ እያ፣ ናብ ክልተ ግራውንድ ቱር፣ ካልእ ኸዓ ናይ ስቴጅ ናይ ክላሲክ ውድድራት ወርልድ ቱር ንምስታፍ እዩ። ስለዚ እቲ መደባ ፅቡቕ ተቐይራ ኣላ፣ ዕቤት እውን ተምፅእ ኣላ። ወላ ወርልድ ቱር ተዘይኮነት ናይ ወርልድ ቱር ውድድር ግን ብዙሕ ክትሳተፍ ዕድል ረኺባ ኣላ ማለት እዩ። ሕጂ ኣብ ከምዚ ህሞት እዚ ኣብ ኤርትራውያን ኣርባዕተ ካብቲ ቁፅሪ ንኣብነት 28 ተቐዳደምቲ እንተ ደኣ ኣለኹም፣ ሓደ ስድሲት ናይዚ ቁፅሪ እዚ ኤርትራውያን እዩ። ቀሊል ቁፅሪ ኣይኮነን። ኣብ ኤርትራውያን ዘለዋ ኣተኩሮ MTN ከመይ ይመስል? እዎ፣ ማለት ንሱ እዩ እቲ ብቕዓት ትሪኦ ኣሎ ማለት እዩ ኣብ ኩላትና። ሕጂ እቲ ብቕዓት ኣብ ኤርትራውያን ዝንፀባረቕ ዘሎ እቲ ወፂ ኦልሬዲ ካብ ኣፍሪቃ ዓብሊልና ስለ ዘለና፣ እሳ ኸዓ እቲ ናታ ቀዳማይ ዕላማ ኣፍሪቃውያን ናብ ዝለዓለ ምብፃሕ እዩ። ስለዚ እቲ ኦፖርቹኒቲ ብኸምኡ ንረኽቦ ኣለና ማለት እዩ። ኣባና እውን ዝያዳ ንክትሰርሕ ፅቡቕ መደብ ኣለዋ ማለት እዩ። ፅቡቕ። ሕጂ ምህላው ናይ ዳንኤል ናትናኤል ክሳብ ክንደይ ከፍክሰልኩም እዩ ንዓኹም? ከመይ ዓይነት ኣትሞስፌር ወይ ከመይ ዓይነት ኩነታት ክህሉ እዩ እታ ጋንታ ብወገን ኤርትራውያን ማለት እየ፣ ትበዝሑ እውን ስለ ዘለኹም ምስ ግዜ? እዎ፣ ማለት እቲ ፅቡቕ ነገር ዋላ በቲ ናትካ ቋንቋ እውን ክትረዳዳእ እውን ቀሊል ነገር ኣይኮነን። እሱ እቲ እኹል ተመክሮ እውን ኣለዎም ክልቲኦም ማለት እዩ። ናይ ኩሉ ብተመክሮ ዋላ ገለ መፂኻ በቲ ብቕዓት። ስለዚ ማለት ገለ ኮንፊደንስ ትገብር ትኽእል ኢኻ ማለት እዩ። ባዕላ እሳ ሳውዝ ኣፍሪካዊት ተባሂላስ ዳርጋ ናታ ዳርጋስ ካብኣስ ብዙሕ ደይንሰንፍ ተቓደምቲ ኣለና ማለት እዩ። ዋላ ኣብቲ ብቕዓት መፂኻ ዋላ በቲ ብዙሕ እውን ዳርጋ ፍርቂ ናቶምስ ኣለና። ስለዚ ማለት ፅቡቕ ነገር እዩ፣ ፅቡቕ ኮንፊደንስ ንገብረሉ። ሕጂ እዚ ቁፅሪ እዚ ብካልእ ማልእ ንናይ ኣፍሪካ ቁፅሪ ከተማልእ ኢላ ዘይኮነት ብብቕዓትኩም ዝሓዝኩሞ ደረጃ ድዩ? ምክንያቱ ገለገለ ርእይቶታት እውን ኣሎ፣ ኣፍሪካውያን ክትሕዝ ስለ ዘለዋ MTN ኤርትራውያን፣ ደቡብ ኣፍሪካውያን ዋላ ኢትዮጵያውያን ትሕዝ ዝብል ርእይቶታት ኣሎ። ምናልባት እዛ ሕቶ ፀኒሕና ክንምለሳ እሞ ቴሌፎን ክንቅበል። መርሃዊ፣ ሃሎ፣ ኣብ መስመር ዘለኻ ቀዳማይ ደዋሊ። ሃሎ፣ ሃሎ፣ ሃሎ። ሃሎ። ሰምዓካ ኣለኹ፣ መን ክብል? ሃሎ፣ ሰምዓካ ኣለኹ፣ መን ክብል? ኣነ ረመዳን። ረመዳን ካበይ ኢኻ? ረመዳን እየ ዝበሃል። ካበይ ኢኻ፣ ካበይ ኢኻ ረመዳን? ኦኬ፣ ኣነ ንመርሃዊ ቅዱስ እየ ክረክብ ደለ፣ መርሃዊ ንኽንእዶ እየ ደለ፣ ብኻልእ ኣይኮንኩን። ቀጽል ረመዳን፣ ጸገም የለን፣ እቲ መድረኽ ክፉት እዩ። መርሃዊ ቅዱስ ኣይትሕመቕ፣ ኣይትሕመቕ እብሎ ኣለኹ። ጎብለል ናይ ኣፍሪቃ ዘይኮነ፣ ጎብለል ናይ ዓለምና ክኸውን እየ ዝትምነ። ኣይትሕመቕ፣ ኣይትሕመቕ እየ ዝብሎ። እቲ ውጽኢትካ እውን ንሰምዖ ኢና ዘለና፣ ንከታተሎ ብራድዮ ድዩ ብቲቪ። ብጣዕሚ ንፉዕ ሰብ ኢኻ። የቐንየልና፣ ኦኬ፣ ረመዳን፣ የቐንየልና። ስለቲ ደዊልካ ምስታፍካ ኣዚና ነመስግን። ክቡራት ተዓዘብቲ፣ ክትድውሉ ከለኹም ከምቲ ብተደጋጋሚ እንሕብሮ፣ ቴሌቪዥን ድምጺ ኣትሒትኩም ብቴሌፎን ምሳና መታን ክትረዳድኡ፣ ብቁጽሪ ቴሌፎናት 122454 ወይ ድማ 122474 ደውሉ፣ ኣብ መስመር ኣለና። ምናልባት ናብታ ኣልዒልናያ ዝጸናሕና ኣርእስቲ ክመልሰካ፣ መርሃዊ፣ MTN ትሕዞም ዘላ ኣፍሪቃውያን ተቐዳደምቲ ዝያዳ ረብሓ ንምርካብ ኣብ ኤውሮጳውያን ውድድራት መታን ክትሳተፍ ናይ ኣፍሪቃ ተቐዳደምቲ ትመርጽ ኣላ ዝብል ርእይቶታት ኣሎ። ንስኹም ከም ኣፍሪቃውያን ተቐዳደምቲ ኣብ MTN ምህላውኩም ናይ ብቕዓት ሕቶ ድዩ ዋላ ናይ ግድን ኣፍሪቃውያን ክትሕዝ ስለ ዘለዋ እዩ? እቲ ናታ ከም ዝበልካ፣ እቲ ናታ ጎል ንሱ እዩ፣ ንኣፍሪቃውያን ናብቲ ዝለዓለ ኦፖርቹኒቲ ንምብጻሕ እዩ። እቲ ቁጽሪ ምብዛሕ ግን እቲ ናትካ ብቕዓት እዩ ወሳኒ ማለት እዩ። ከም በዓል ኢትዮጵያ ንኣብነት ሓደ ተቐዳዳማይ ኣሎ፣ ናይ በዓል ሩዋንዳ ሓደ፣ ኣልጀርያ ሓደ። ስለዚ እቲ ብቕዓት ሓደ ስለ ዝኾነ፣ እቲ ብቕዓት በበይኑ ስለ ዝኾነ ናትና ብዝሕ ኢልና ማለት እዩ፣ ናብ ሰለስተ ኣርባዕተ ቁጽሪ ደይብና። ከምዚ ትብሎ ዘለኻ ንክኸውን እንተኾይኑ ግን ከም ናይ ባዕልና ንኣብነት ኣብ ሩዋንዳ ክትሪኦም ከለኻ ናቶም ሪዛልት ዋላ ናይ በዓል ኢትዮጵያ ብኡ ይኸዱ ኣለዉ ክትብል ደፊርካ ክትዛረብ ትኽእል ኢኻ። ኣብቲ ናትና መጺኻ ግን በቲ ናይ ኣፍሪቃ ሽም ደይኮና ንኸይድ ዘለና፣ በቲ ናትና ሪዛልት እዩ ማለት እዩ። ንሱ እዩ ኣብ ኤርትራ መጺኻ በቲ ናትና ብቕዓት ኢና ንኸይድ ዘለና። ቴሌፎን ኣለና፣ ክንቅበል። ሃሎ፣ ኣብ መስመር ዘለኻ ደዋሊ? ሄሎ፣ ሄሎ፣ ክብራት። መርሓባ፣ ሰምዓካ ኣለኹ። መን ክብል? ኣነ ግርማይ ክብራት፣ ከመይ ኣለኻ? መን ኢልካኒ? ኣነ ግርማይ፣ ግርማይ። ግርማይ ካበይ እዩ? ካብ ኣስመራ። ግርማይ ካብ ኣስመራ፣ ሰምዓካ ኣሎ መርሃዊ። እወ፣ ንመርሃዊ ቅዱስ እንታይ ዶ ክብሎ ደልየ? ጽቡቕ። መርሃዊ ቅዱስ ናይ ብሓቂ ንፉዕ ተቓዳማይ ተስፋ ዘለዎ፣ እሞ ካብ ዕድመ ካብቶም ንኣሽቱ ኣስቴኮ ሳምሶም ሰሎሙን መልሚሉ ዘዕበዮም ንፉዓት ተቓደምቲ ሓደ እዩ። ቀጽል ግርማይ፣ ሰምዓካ ኣለና። እወ፣ በዚ ከኣ ኣብዚ ኩሉ ዝርእዮ ዘሎ ንጥፈታት ከኣ ናይ ብሓቂ ገለ ነገር ዓወት እዩ ዘርእየና ዘሎ። እዚ ዘሎ በጺሕዎ ዘሎ ዕድመ ከኣ ንቐጻሊ፣ ንቐጻሊ ሲ ገለ ነገር ክሪኦ ክኽእል ኣሎ። በዓል ዳንኤል ከምኡ ተበጊሶም ነይሮም ኣለዉ እንድዮም ስጋዕ ሕጂ። ናይ መርሃዊ ቅዱስ ግን ፍልይ የብሎ እዩ። ዋላ ኣብ ዕድመ። ኣብ MTN ዋላ እንተርኢና ሕጂ ሜሮን ርእሶም መጺኡ ከሎ ምስ MTN ምስ ኣብዚ እንታይ ዓይነት ክብሪ ነይሮም። ሕጂ MTN ናይ ቀደምን ናይ ሕጂ ደላቶን ሰማይን መሬትን። ሕጂስ ብዙሕ ነገር ጽበዮ ከም ዘሎ መርሃዊ ቅዱስ ነዚ ዝርእዩሲ ክበጽሖ ዘለዎስ ብዙሕ ነገር ኣሎ። ሕጂ ኣይትሕመቕ ጥራይ ክብሎ ደልየ። የቐንየልና፣ ግርማይ፣ ካብ ኣስመራ፣ ስለቲ ምድዋልካ። ክቡራት ተዓዘብቲ፣ ምስ ዕዉት ተቐዳዳማይ መርሃዊ ቅዱስ ኢና ዘተ ነካይድ ዘለና። መርሃዊ ቅዱስ ኣብ ቅድድም ብሽክለታ ናይ ዞባ ማእከል ተወሊዱ ዝዓበየ እሞ ኣብዚ ዝበጽሐ እዩ። ካብ ሕጂ ጀሚርና ምናልባት ቁሩብ ንድሕሪት ምልስ ኢልና ብዛዕባ ኣጀማምርኡ ክንድህስስ ኢና። ብዛዕባ ኣጀማምርኡ ኣብ እንዕልለሉ እዋን ድማ ንኣሰልጣኒ ሳምሶም ሰሎሙን፣ ማለት ኣሰልጣኒ ሳምሶም ሰሎሙን ናይ ክለብ ኣስቤኮ ብቴሌፎን ክንረኽቦ ኢና። ሕራይ መርሃዊ፣ ምናልባት ናብ ኣጀማምራኻ ድሕር ኢልና ክንምለስ፣ ናይዚ ህሉው ኩነታት እኳ ወዲእና ኢና። ከመይ ኢልካ ኢኻ ብሽክለታ ጀሚርካ? ከመይ ኢሉ እዩ ክሳብ እዚ ደረጃ እዚ ተበጺሑ? ማለት ኣብ ብሽክለታ ክጅምር ከለኹ ከምቲ ኩሉ ጀማሪ ማለት እዩ። ንትምህርቲ ብብሽክለታ ከይደ ነይረ። ካብ ትምህርቲ ወፂና እውን ናይ ኣዕሩኽ ውድድር ንገብር ነይርና። ኣብ 2007 ናይ መዌ ናይ ሃማደኤ ተወዳዲረ ማለት እዩ። ናይ ከባቢ 2 ዓመት ማውንቴን ተፃዊተ፣ ካብኡ ናብ ሳልሳይ ዲቪዥን ሰጊረ። ሳልሳይ ዲቪዥን ድሓር ከምኡ እንዳልኩ ሳልሳይ ዲቪዥን ፅቡቕ ሪዛልት ነይርኒ። ኣብ ሳልሳይ ዲቪዥን ከለኹ ናብ ክለብ ኤሌክትሮላይት ሓፂኣትና ማለት እዩ። ምስ ክለብ ኤሌክትሮላይት ካብ ናብ ካልኣይ ዲቪዥን ተፀንቢረ። ኣብ ካልኣይ ዲቪዥን እውን ፅቡቕ ሪዛልት ኣምፂኤ ኣይደንገኹን ናብ ክለብ ኣስቤኮ ተሰጋጊረ ማለት እዩ። ኣስቤኮ እውን ፅቡቕ ሪዛልት ነይርኒ ኣብ ካልኣይ ዲቪዥን። ኣብ 2011 መወዳእታ 12 ከኣ ናብ ቀዳማይ ዲቪዥን ሰጊረ ማለት እዩ። ቀዳማይ ዲቪዥን ከኣ ምስ ኣስቤኮ ኮይነ ቁሩብ ውድድር ተፃዊተ ክልተ ሰለስተ። ቀዳማይ ዲቪዥን ብፍላይ ዳርጋ ብዙሕ ኣይተፃወትካን። ኣይተፃወትኩን። ዳርጋ እዚ ናይ ዞባ ማእከል ኣፍቃሪ ቅድድም ብሽክለታስ ኣይረኣየካን ጽቡቅ ገይሩ። ጽቡቅ፣ ቴሌፎናት ክንቅበል እሞ ክንምለሶ ኢና እዚ ኩርናዕ እዚ። ሃሎ፣ ሃሎ፣ ሃሎ ሳምሶም። ሄሎ። መርሓባ፣ መን ክብል? ሄሎ፣ መንግስተኣብ እበሃል። መንግስተኣብ፣ እታ ቴሌቪዥን ኣትሕታ እሞ ብቴሌፎን ክትረዳዳእ ትኽእል ኢኻ ምሳና። ቀጽል መንግስተኣብ። ሕራይ፣ ኣነ እንታይ ክብል ደልየ መሲልካ፣ ንመርሃዊ ቅዱስ እንደ ክረኽቦ ደልየ። ሰምዓካ ኣሎ። ሕራይ። መርሃዊ ቅዱስ ካብቶም ትስፉዋት ንኣሽቱ ካብ ሃገርና ዝበቐሉ ማለት እዩ። ሕጂ ኣብ MTN ከይዱ ሲ ኣብ ከመይ ደረጃ ኣሎ፣ ብቕዓቱ ከመይ ገምጊሙ፣ ኣብዚ ክካየድ ዝቐነየ ቱር ከ ብቕዓቱ ከመይ ክግምግሞ ይኽእል? ሕጂ ሲ እሱ ክብሎ እሞ ኣጆኻ ንእሽተይ ኢኻ በርትዕ። ብሕጂ ዝጽበየካ እቲ ዝበርትዐ ቅድድማት፣ ዝበርትዐ ጸወታታት ብሕጂ ዝጽበየካ ብሞራልን ብሓቦን። ሕጂ ኸኣ በዓል ዳንኤል ናብቱ ተሓዊሶምኻ ኣለዉ እሞ ኣጆኻ በርትዕ፣ በርትዕ መርሃዊ። ሕራይ፣ የቐንየለይ። ነመስግነካ መንግስተኣብ። ሕራይ፣ ወዲአ ኣለኹ። ሕራይ፣ ኣዚና ነመስግን መንግስተኣብ። ምናልባት ኣብ ክለብ ኣስቤኮ እውን ብዙሕ ኣይገበርካን፣ ኣብ ካልኣይ ዲቪዥን ኢኻ ነዊሕ ተፃዊትካ እሞ ኣብ ክለብ ኣስቤኮ ዝነበረ ህይወት ነዚ ናይ ሕጂ ህይወትካ፣ ነዚ ናይ ሕጂ በፂሕካዮ ዘለኻ ደረጃ እውን መሰረት ስለ ዝኾነ ክሳብ ክንደይ ሓያል ልምምድ፣ ክሳብ ክንደይ ብሳይንስ ዝተፀንዐ ልምምድ ተካይዱ ነይርኩም? ማለት ናይ ካልኣይ ዲቪዥን ልምምድና ብጣዕሚ ሕጂ ኣብዚ ኮይነ ክግምግሞ ከለኹ ማለት ዳርጋ ብሉፅ ነይሩ ክብሎ ይኽእል እየ። ፅቡቕ ነይሩ። እቲ ናቱ ፅቡቕነት ከዓ ምስቲ ዋሕዲ ውድድር እቲ ንገብሮ ነበርና ልምምዳት ዳርጋ ናብ ኮርሶ ዝኸደ እዩ ነይሩ። ንገብረሉ ውድድራት ዳርጋ ናብ ኮርሶ ዝቕየር ነይሩ። ሕጂ እቲ ንገብሮ ነበርና ብዙሕ ኪሎ ሜተራት ዋላ እቲ ብዙሕ ትሬናት ናብቲ ዓባይ ዲቪዥን ዋላ ኣብ ኤውሮፓ ከይደ ንክፃወት ከማን ፅቡቕ ሓጊዝኒ ማለት እዩ። ካብ ኣስቤኮ ናብ ማእከል ትምህርትን ስልጠናን ናይ UCI ናብ ስዊዘርላንድ ኢኻ ከድካ። ኣብኡ ዝነበረ ምናልባት ኣቐዲሞም ዳንኤልን ናትናኤልን እውን ብኡ ስለ ዝሓለፉ ክሳብ ክንደይ ሓጋዚ እዩ እዚ ናይ UCI ማእከል ስልጠና? እሱ ዳርጋ ሙሉእ ሙሉእ ክቕይረካ ይኽእል እዩ ማለት እዩ። ናብ ፕሮፌሽናል ብፍላይ ንክትሰግር ዳርጋ ብኡ ከይሓለፍካ ናብ ፕሮፌሽናል ክትሰግር እቲ ዘሎ ዕድላት ፀቢብ እዩ። ወላ ሰጊርካ እውን ዕድል ረኺብካ ዘሎ ናትካ ብቕዓት ንክተንፀባርቕ ብዙሕ ኣብ ትምህርቲ ኣሎ ንረኽቦ ማለት እዩ። እቲ ትምህርቲ ብኡ እንድሕር ሓሊፍካ ዝያዳ ብቕዓት ከተምፅን ሪዛልት ከተምፅን ትኽእል ኢኻ። ናይ UCI ብጣዕሚ ኣገዳሲ እዩ። ሕጂ ክሳብ ክንደይ ይሕግዙኹም? ምናልባት ፀኒሕና ክንምለሳ ኢና። ሃሎ፣ መርሓባ፣ ሰምዓካ ኣለኹ። መን ክብል? ሰምዓካ ኣለኹ። ኣነ ንመርሃዊ ቅዱስ። መጀመርያ እባ ሽምካ ንገረና። ሻም። ሻም ካበይ ኢኻ? ካብ ኣስመራ። ሻም፣ እታ ቴሌቪዥን ዳ ትሕደይ ተብላ። ርኢኻ ሳያ ትጋጮ ደላ። ቀጽል ሻም። ኣራይ። መርሃዊ እንኳዕ ብደሓን መጻኻ ክብሎ ደሊ። እንኳዕ ደሓን ጸናሕካ። መጀመርታ እንኳዕ ካብዛ ሻምፒዮና ኣርከብካ። ኦኬ። ኢላ ተዓጽያ ኣላ እሞ ኣዚና ነመስግን ንሻም። ብዝኾነ ክንቅጽል ንኽእል ኢና። ኣብዚ ናይ ማእከል ናይ UCI ክሳብ ክንደይ ሓጋዚ እዩ? ወላ እቲ ትምህርቲ ምናልባት ዘመናዊ ምስ ግዜ ዝኸደ እዩ። ኪኖቲ ኣብኡ ትመሃርዎ ትምህርቲ ግን ዘጣጥሐልኩም መንገዲ ኣሎ ናብ ፕሮፌሽናል መንገዲ። ስለዚ ክሳብ ክንደይ ሓጋዚ እዩ ንዕቤትኩም? ዳርጋ ሙሉእ ሙሉእ ንሱ እዩ ሓጋዚ ማለት እዩ። ናብኡ ንክትሰግር ብኡ ክትሓልፍ እቲ ዝበለጸ እዩ። ኩሉ እቲ ፕራክቲካል ዋላ ቲዮሪ ኣሎ እቲ ትምህርቲ ማለት እዩ። ኩሉ ካብቲ ናትካ ኣመጋግባ ዋላ እቲ ትሬናት ዋላ እቲ ኣጸዋውታ ብምሉኡ ዋላ እቲ ሰም ዝሰርዑልካ ውድድር እውን ዳርጋ ናይ ፕሮፌሽናል ኣሎ ውድድር ዳርጋ ከም በዓል ቱር ላቪነር ብኡ ክትሓልፍ ከለኻ ናብ ፕሮፌሽናል ዳርጋ ኣይክትጽገምን ኢኻ ማለት እዩ። ኣሎ ዓበይቲ ውድድራት ናብኡ እቲ ዕድል ክትረኽቦ ከለኻ እቲ ናብ ፕሮፌሽናል ዘሎ ናብ ምስግጋር ዝሰፍሐ ዕድል ኣለካ ማለት እዩ። ሕጂ ብተፈጥሮኻ ድዩ እቲ ናይ ኣብ ዓቐበታት እንዲኻ ዝያዳ ተድምዕ መርሃዊ? ካበይ መፂኡ እዚ? ካብ ባዕልኻ ዘዕበኻዮ ድዩ ወላ ካብ ዝያዳ ልምምድ ብምግባር እዩ? ኖ፣ በቃ ስፔሻል ክጅምር ከለኹ ንሳ ናተይ ፊልድ ኮይና ማለት እዩ ዝጸናሐኒ ባህርያዊ። ፕላስ ግን በቲ ትሬኒንናት ገለ ገይረ ናተይ የዕበዮ ማለት እዩ። ግን ነይርኒ ኔቸር። ሕጂ ዝያዳ መዓስ ኢኻ ፈሊጥካዮ? ኣብ ካልኣይ ዲቪዥን፣ ሳልሳይ ዲቪዥን? ቁሩብ ድሕሪት ምልስ ከብለካ። ብዙሕ ዝፈለጥኩሉ ከዓ ኣብ ካልኣይ ዲቪዥን እዩ ማለት እዩ። ናይ ትምህርቲ ውድድር ነይርና። በዚ ናይ ፊሸይ ወሪድና፣ ናይ ፊሸይ በዚ ነበረት ተቐዳመይቲ 7 ኪሎ ሜትር ሰሜናዊ ባሕሪ። ብኡ ናይ ትምህርቲ ነይርና ውድድር። ኦልሬዲ ኣነ ሽዑ ምስ ኤሌክትሮላይት ኣለኹ ኣብቲ ውድድር። ኩሎም እቶም ናይ ዞባ ማእከል ተወዳደርቲ ማውንቴን ሒዝና ወሪድና ብኡ። ኣስፔኮ በዓል ኣሮን ነይሮም፣ ከም ቴለኻ በዓል መክሰብ ብምልኦም ነይሮም። ብኡ በቲ ናይ ሰሜናዊ ባሕሪ ኣብቲ ዓቐብ ቆሪፀ ምስ መጻኹ ኣብዚ ናይ ብሎኮ ከረንያ ትውዲ ነይራ። ኣብኡ ቀዳማይ ኮይነ ተዓዊተ። ኣይደንገኹን ናብ ኣስፔኮ ኣትየ ማለት እዩ። ኣስፔኮ ከዓ ነቲ ነበረ ናይ በረኻ ናይ ቻምፒየን ብዘይ ጸገማት ብነዊሕ ግዜ ፈልየ መጽእ ነይረ። ምስ ዘለኒ ብቕዓት ሽዑ ናይ ዓቐብ ሞር እናፈለጥክዎ መጽየ፣ ዝያዳ ከዓ እናሰራሕኩሉ መጽየ ሽዑ። ጽቡቕ፣ ክንምለሳ ኢና እዛ ናይ ዓቐብ። ቴሌፎን ኣለና። ሃሎ፣ ተቖሪጻ መስለኒ። ካልእ ቴሌፎን እንተ ደኣ ኣለና ክንቅበል የብልናን። ኣብ ማእከል ትምህርቲ ኣብቲ ናብ UCI ኣብ ዝኸድካሉ እዋን ዝያዳ ብዙሕ ተፃሒፉ እዩ ብዛዕባ ካብቲ መርበብ ሓበሬታ ናይ UCI እውን ኣብ ዓቐበት ዘለካ ፍሉይ ክእለት እውን ንዕኦም እውን ከም ዘደነቐ ይግለፅ ነይሩ እዩ። እዋኑ ክሳብ ክንደይ ኣብኡ ኸ በቲ ልክዕ ሳይንሳዊ መንገዲ ሰሪሕኩምሉ? ልክዕ መጀመርታ ናብኡ ምስ ኣተና ኣሎ እቲ ናይ ፓወር ቴስት ናይ መዐቀኒ፣ ንስኻ እንታይ ብቕዓት ኣለካ፣ ናይ ምንታይ ስፔሻሊስት ኢኻ፣ በቲ ዝነበራ ማሽናት ኩሉ ናይ VO2 ማክስ ወላ ናትካ ናይ ፓወር ክንደይ ፓወር ኣለካ ገለ ኩሉ ምስ ተፀንዐ ኦልሬዲ ሰብ ናይ ዓቐብ ስፔሻሊስት ምዃኑ ፈሊጦም ማለት እዩ። ናብ ከምኡ እውን ሰሪሕና ፀቒጥና ንሰርሕ ነርና ናብ ከምኡ ውድድራት። ንሱ ቀንዲ እቲ ናተይ ክሓፍ ኣቢሎም። ፅቡቕ። ሕጂ ብፍላይ ኣብ ኣስቤኮ ተራ ናይ ሳምሶም ሰሎሞን፣ ምክንያቱ ንኣብነት ኣብዚ ወርልድ ሻምፒዮን ኣብ ዝተሳተፍኩምሉ ብቀዳማይ ዝኸድኩሞ ሲ ብዘይካ መክሰብ ዳርጋ ኩላኩም ፍርያት ሳምሶም ሰሎሞን ኢኹም ነርኩም። ስለዚ ክሳብ ክንደይ ሓጋዚ እዩ ነይሩ ናይ ሳምሶም ንኩሉ እቲ መሰረታዊ ዕቤት ናይዞም ሓሙሽተ ሽዱሽተ ተቐዳደምቲ ዝነበርኩም? ንሱ እዩ ፅቡቅ ኣለካ። ብፍላይ እቲ ኣንደር 23 ኩላትና ናይ ኣስፔኮ ኢና ነርና ማለት እዩ። ብምልና ብፍላይ ኣብ ካልኣይ ዲቪዥን ሲ ብሓንሳብ ንወዳደር ዝነበርና ተወዳደርቲ ኢና። ኦልሬዲ ወላ ሳምሶም ኣብ ብዙሕ ድገሸሉ እዋን ሳምሶም ደይብሉ እውን በቲ ነበረና ፍቅሪ ብዙሕ ዓወታት ተዓዊትና ኢና ማለት እዩ፣ ኣብ ማእከሎት ኣብ ዝነበርናሉ። ስለዚ እቲ ህይወት ዳርጋ ከምኡ እዩ። ንእሶም ምስ ተራኸብናስ በቃ ንዑ ነቲ ናይ ካልኣይ ዲቪዥን ህይወት ዘኪረ ማለት እዩ። ፅቡቅ ፍቅርን ዓወትን ከነምፅእኻ ትፅቢት ነይርኒ ማለት እዩ። ከም ፅቡቅ ቲም ወርክ ከም ዝሰርሕስ ይርዳእኒ ነይሩ። ክሳብ ክንደይ ኣባኹም ሙሉእ ኣእምርኡ ኣድሂቡ ይሰርሕ ሳምሶም ማለት እዩ? እዎ፣ ማለት ኣብ ስፔክ ኮለና ንሱ እቲ ናይታ ጋንታ ዋላ ከም ስትራቴጂ ኮይኑ መስለኒ ማለት እዩ። ንዓይ ናብ ካልኣይ ዲቪዥን ፀቂጣ ትሰርሕ እሞ ናብ ዓበይቲ ሽዑ ዝያዳ ተሕልፍ ማለት እዩ። ስቲል ቁሩብ ሕጂ ኣብዚ ካልኣይ ዲቪዥን ከምቲ ናይ ቅድም ኣሎ ካብ ክኸይድ ከይትብል፣ ግን ኣብቲ ናትና ነበረ ግዜ ፅቡቅ ፀቂጥና ንሰርሕ ነርና፣ ብዓብላሉ እውን ንዕወተሉ ነርና። ናትና ከማን ካብ ዓበይቲ ፍልይ ዝበለ ኣካል ኤክሰርሳይስ እውን ንሰርሕ ነርና ማለት እዩ። ሕጂ ብፍላይ ኣብ ናትካ ህይወት ተራ ስድራኻ ከመይ ነይሩ ኣብዚ ናትካ ዕቤት? ምክንያቱ ገና ብንእሽተኻ ከለኻ እንድሕር ካብ ፍሸይ ምራራ ብዓቐበት ትድይብ ነርካ ኮንካ በዚ ናይ ትምህርቲ ክስታይሲ ከቢድ እዩ። ንስድራ ቤት እውን ፀላዊ እዩ። ክሳብ ክንደይ ሓገዝ ስድራ ቤት ነይሩ? ማለት ናተይ ናይ እዚ ፅቡቅ ኣለካ፣ ናይ ገዛና ሙሉእ ደገፍ ኣለኒ ማለት እዩ። ስፔሻሊ ናይ ባባ ማለት ካብ ማውንቴን ኣትሒዙ ምሳይ ኣብቲ ውድድር ኩሉ ሻብ ኣሎ ኣይፍለኒ። ማማ ምን ትመፅኣሉ መዓልትታት ነይሩ ዝበዝሐ ኮርሶ። ልክዕ እዩ ባባ ክመፅእ ከሎ ናብቲ ኮርሶ ገለ ነገር ሓላፍነት ይስማዓካ እሞ ናብ ዝያዳ ሪዛልት ትፀቅጥ ማለት እዩ። ኩሉ ሻብ እቲ ናይ ገዛና እቲ ሞራል ገለመታት ከምዚ ኢለ ክገልፆ ኣይክእልን እየ፣ ግን ባባ ክመፅእ ከሎ ብፍላይ ኣብቲ ውድድር ገለ ነገር ሞ ይስማዓካ፣ ዝበለፀ ውድድር ሪዛልት ከማን የምፅእ ነይረ። ፅቡቅ፣ ቴሌፎን ከ ኣለና ክንቅበል። ሃሎ፣ ኣብ መስመር ዘለካ ደዋሊ? ሄሎ። መርሓባ። ፊልሞን ካብ ኣስመራ። ፊልሞን ካብ ኣስመራ፣ ቀፅል። መርሃዊ ቅዱስ ክዛረቦ ደሊ ነይረ። ሰምዓካ ኣሎ ፊልሞን። ኣራይ መርሃዊ፣ እንኳዕ ደሓን መጻኻ። እንኳዕ ደሓን ጸናሕካ ፊልሞን። ኣራይ መርሃዊ፣ ቀዳምነት ኣብ ሻምፒዮን ስለ ዘርከብካ ብጣዕሚ እየ ዘመስግነካ። ኣራይ። ኣራይ ብጣዕሚ ትስፉው ተቐዳዳማይ ናይ ኤርትራ ኢኻ። የቐንየለይ። ካልኣይ ድማ ብዝኾነ እተን ክትብለን ዝደለኻ ኢልካየን ክትከውን ፊልሞን ተስፋ ንገብር። ኣዚና ኢና ነመስግን፣ የቐንየልና። ኣብዚ እዋን እዚ መርሃዊ ዳርጋ ናብ ኩሉ ብሎኮታት እንተ ወፂኻ ኣሽሓት ህፃናትን መንእሰያትን ብሽክለታ ሒዞም ማውንቴን ባይክ ምስ ናይ ብሓቂ ማራኺ ዝኾነ ቅርፂ ኣካላት ኢኻ ትዕዘብ። ናይ ብሓቂ ፅባሕ ኣብ ቅድድም ብሽክለታ እንታይ ዓይነት መፃኢ ኣለና ኢልካ ትግምት ምስዞም ብብዝሒ ንሪኦም ዘለና መንእሰያት ኣብ ሙሉእ ኤርትራ? ሕጂ እቲ ቁፅሪ ብፍላይ ናይ ማውንቴን ዳርጋ ብተዓፃፃፊ እናበዝሐ መፅእ ኣሎ። ስለዚ እቶም ዘለዉ ቆልዑ ማለት ቁሩብ ብዙሕ ውድድራትን ፅቡቅ ዕድላትን ከዓ ክፍጠረሎም ኣብቲ ብንእሽትኻ ከተቕበልካ እቲ ዕድል ናብቲ ዝለዓለ ንክትበፅሕ ብዙሕ ኣሸጋሪ ኣይክኾንን እዩ ማለት እዩ። ቁሩብ ኣብዚ ናይ ክላስ ትምህርቲ ሂብካ ኣብዚ ዓዲ ከለዉ እቲ ናይ ኣዘዋውራ ናይ ዓቐን ብሽክለታ ገለመታት፣ ግን እቲ ቀንዲ ነገር እቲ ውድድር እዩ ማለት እዩ። በቲ ናቶም ዕድመ ፕላስ ከዓ ናይ በረኻ ቁሩብ ተተሰሪዕሎም እሱ እዩ እቲ ዝበዝሐ ውድድር እንድሕር ገይሮም ኣብቲ ዝዓበየ ንክበፅሑ ብዙሕ ኣይክሽገሩን እዮም ማለት እዩ። ሕጂ ንስኻ ሳላ ዝረኸብካዮ ትምህርቲ ዕድላት ኣብዚ ምብፃሕ በፂሕካ ኣለኻ። ብዙሓት ካባኻ ዝንእሱ መንእሰያት እውን ምኽሪ ክሓቱ ክመፁኻ ዶ? እንታይ ርክብ ኣለካ ምስ ሓደስቲ ጀመርቲ? ማለት ሕጂ ማለት ኣብዛ ሰሙን እዚኣ እየ መፅአ። ዳርጋ ካብታ ድመፃ ከለኻ ክልተ መዓልቲ ልምምድ ገይረ እየ ናይዞም ኣክል ኮርሰ ገይረ። ብድሕሪ ኣብ ብሽክለታ ኣይተመለስክን ኣለኹ ማለት እዩ። ግን ኣብቲ ኣነ ክረኽቦም ከለኹም እቶም ተቐዳደምቲ ብፍላይ እዞም ንኣሽቱ ናይ ማውንቴን እቲ ትሪኦ ቤዝ ነገር ማለት ዝኾነ ሓሳባት ይህቦም እየ። እቲ ኣብቲ ናይ ብሽክለታ ስፔሻሊቲ ናቶም ኣቃውማ ከመይ ገይሮም እታ ልክዕ እታ ብሽክለታ ክዝውርዋን ኣይዝውርዋን ዘለዉ ኖርማል ቤዝ ዝኾነ ሓበሬታት ከም ኖርማል ከም ምኽሪ ዘይኮነስ ከም ዕላል የዕልሎም ማለት እዩ። ሕጂ ኣብ MTN መርሃዊ ንስኻ ዳንኤል ፍረቃልሲ ብሓንሳእ ኢኹም ትቕመጡ ኣብ ዓዲ ጥልያን ዘሎ ህይወት ከም ፕሮፌሽናል ማለት ንስኹም ኢኹም ዝለዓለ ደረጃ ዝበፃሕኩም ፕሮፌሽናል ተቐዳደምቲ እሞ ናይ ፕሮፌሽናል ተቐዳዳማይ ህይወት ከመይ ይመስል እንታይ ይጥዕም ማለት ብዙሕ ሰብ ክፈልጥ ደሊ እዩ። ከም ዝበልካ ሰለስቴና ማለት ኣብ ሓንቲ ገዛ ንቕመጥ ዳርጋ ግን ካብዘን ናይ 10 ወርሒ ውድድራት ዳርጋ እተን ብሓንሳብ ዝተራኸብናለን ሲ ናብ ወርሒ ኣይፀርያን እየን ማለት እዩ። ኩላትና ነናትና መደብን ነናትና ፕሮግራምን ኣለና። ግን ኩላትና ኣብ ኮርሶ ቀኒና ክንመፅእ ከለና እተን ንራኸበን ታሽሙ ብጣዕሚ ፅቡቅ ሓፀርትን ምቁራትን እየን ማለት እዩ። ስፔሻሊ ክንራኸብ ከለና ናይ ዓድና ባህላዊ መግቢ ሰሪሕና ወይ ከም ትራዲሽናል ዝኾነ ነገር ጌርና ኢና ነሕልፈን። ሕጂ እተን ንገብረን ካብ ናይ ሰለስተ ኣርባዕተ መዓልቲ እንድሕር ብሓንሳብ ቀኒና ካብ ነናብ ኮርስናን ነናብ ልምምድና ኢና ንኸይድ። ግን እቲ ናይ ፕሮፌሽናል ህይወት ከምኡ እዩ ማለት ናትና ገዛ ኣለና፣ ባዕልና ኢና መግብና ንሰርሕ፣ ባዕልና እውን ገዛና ነፅሪ ማለት እዩ። ኣብታ ናትና ኮርሶ ዝተፀውዐትልና ናብታ ዘላ ኮርሶ ንኸይድ ማለት እዩ። እዚ ናይ ኩሉ ፕሮፌሽናል ተቐዳዳማይ ህይወት እዚ በቃ ናይ ብሽክለታ ሩል እዩ። ፅቡቅ። ሕጂ መፂኻ ኣለኻ ናብዚ ናብ ኤርትራ መፂኻ ኣለኻ፣ እንታይ እዩ ዘሎ ዕላማኻ? ንዕረፍቲ ድዩ ንውድድር ድዩ? እንታይ ዕዮ ገዛ ሂባ እያ MTN ሰዲዳትካ ዘላ? ሕጂ ኦልሬዲ ናተይ ኣብዚ ዓመት እዚኣ ምስ ናይ ዓሚ ክነፃፅሮ ከለኹ ዝበዝሐ ኪሎ ሜትራትን ብዝበዝሐ ውድድራትን ከይደ ኣለኹ ማለት እዩ። ቁሩብ ሕጂ እቲ ናተይ ዘዕርፈሉ ወርሓት እዩ። ስፔሻሊ ካብ ብሽክለታ ሙሉእ ተኣልየ ካልእ ንጥፈታት ስፖርት ዝገብረሉ እዩ። ትማል ሰንበት ቁሩብ ንተዓዘብቲ ከብል ኢለ ካብቲ ናይ ጋንታና ወፃኢ ተፃዊተ ዞባ ማእከል ማለት እዩ። ብድሕሪያ ግን ሕጂ ኦልሬዲ ኣብ ጂም ኣለኹ። ንኣስታት ሓደ ወርሒ እውን ካብ ብሽክለታ ክምለስ እየ። ኣብ ብሽክለታ ምስ ተመለስኩሉ ግን ኣብ ናይ ዞባ ማእከል እውን ንፃወት እየ። ሕጂ እንታይ ኣሎ ብዙሕ ውድድራት እውን ክህሉ እዩ፣ ምናልባት ሻምፒዮን እውን ክመፅእ ክእል እዩ ናይ ዞባ ማእከል እሞ ወርሒ እውን ሓፂር ግዜ እዩ። እንታይ ቀፃሊ እውን ብዛዕባኡ ክሓቱ ስለ ዝፀንሑ እዞም ደወልቲ። እወ ማለት እታ ናይ ቻምፒዮን ብልክዕ እታ ዕለታ ኣይፈለጥኮን ኣለኹ። ኣነ ሕጂ ከባቢ ብሕጂ ሰለስተ ሰሙን ተሪፉኒ ኣሎ ማለት ናብ ብሽክለታ ክምለስ። ኦልሬዲ እንድሕር ኣብቲ ናይ ብሽክለታ ዘለኹ ግዜ ተኮይኑ ክፃወት እየ ማለት እዩ። ወላ ንዓይ እውን ከም ልምምድ ፅቡቅ እዩ። እዚ ዝገበርናዮ ኮርሶ ስፔሻሊ ኣብ ደገ ክንገብሮ ከለና ከም ክሪቴርየም እዩ ዝረአ። ማለት ተረካቢ ኮርሶ ኣይኮነን። ክሪቴርየም ክትገብር ከለካ ኣብ ደገ ከይዱ ይሕግዘካ እዩ ንክትደፋፋእ፣ ወላ እቲ ዘሎ ስፒድ እውን ሓፂር ኪሎ ሜትር ካብ 100 ኣይሓልፍን እዩ። ስለዚ ወላ እቲ ስፒድ ንዓይ እውን ናይ ፅቡቅ ፕሪፓሬሽን እዩ ዝኾነ ንካልኣይ ሲዝን ነዚ ዝመፅእ ዘሎ ዓመት። ድሕሪ ልክዕ ተመሊሰ ኣብቲ ውድድር ክምለስ እየ ማለት እዩ። ፅቡቅ። ናይ መወዳእታ ቴሌፎን ክንቅበል ኢና ክቡራት ተዓዘብቲ። ሃሎ። ሄሎ። መርሓባ፣ ሰምዓኪ ኣለኹ። ሰላም፣ ከመይ ውዒልካ? እግዚኣብሔር ይመስገን። መን ክብል? ንግስቲ። ንግስቲ ካበይ እዩ? ካብ ኣስመራ እዩ። ቀፅሊ ንግስቲ። ኦኬ። ከመይ ኣለኻ መርሃዊ? ፅቡቅ፣ ኣምላኽ ይመስገን። እንኳዕ ደሓን መጻኻ። እንኳዕ ደሓን ፀናሕኺ። ብጣዕሚ ንፉዕ ተቐዳዳማይ። የቐንየለይ። ናይ ብሓቂ ተሓጒስና ከምዚ ምዃንካ። ፅቡቅ። ልዕሊ ዝኾነ ይኹን ከማን ንወለድኻ፣ ንሶም ናይ 1000 ቅርሺ ክዝውሩ ከለዉ ንስኻ ናይ 30 ዝዘወርካዮ ኣብ ጻማ ብምባልካ ብጣዕሚ ዘሐጉስ ነገር እዩ። ፅቡቅ፣ የቐንየለይ። ናይ ብሓቂ ኣምላኽ ከኣ ይቐጽለልካ። ኣሜን። ብጣዕሚ ንፉዕ ተጻዋታይ፣ ንቐጻሊ ከኣ ጽቡቕ እምነየልካ። ፅቡቅ፣ የቐንየለይ። የቐንየልና ንግስቲ ካብ ኣስመራ ስለቲ ደዊልኪ ዝሃብክዮ ርእይቶ ኣዚና ነመስግን። መርሃዊ፣ ኣብ መወዳእታ ምናልባት ዝተመደበልና ግዜ እውን ኣብ ምእካል እዩ። እንታይ ኣሎ ምናልባት ካብ ኣብ መወዳእታ ክሓተካ ዝደሊ ሲ፣ ከምቲ ትድለ ኣነ ከም ክብረኣብ ከምቲ ዝድለ ኣየስተማቐርኩኻን ኣብዚ ናይ ውሽጢ ሃገር ውድድራት ማለት እዩ። ከምቶም ካልኦት ሕጂ ገለገለ ክትወስደን ትሓልመን ዝተረፋኻ ዋናጩ ኣለዋ ድየን ናይዚ ዓዲ ናይ ኤርትራ ማለት እዩ? ማለት ዝሓልመካ ብዙሕ የብለይን። ኦልሬዲ እታ ናይ ቻምፒዮን ክብሪ ኣብ ካልኣይ ዲቪዥን ብዓብላሊ ፅቡቅ ተዓዊተላ እያ። ቁሩብ እታ ነቲ ንዓይ ቂር ትብለኒ ዙር ዞባ ማእከል እያ ማለት እዩ። ዓሚ ዙር ዞባ ማእከል ቅድሚ ዓሚ ማለት እዩ ገይረ ነይረ ዙር ዞባ ማእከል። በዚ ናይ በረኻ ቁሩብ ቆሪፀ መፅየ። ኣብዚ ናይ ሞኖፖ ሽዑ ሲነማ ሮማ እያ ተወዲኣ። ሲነማ ሮማ ብሰለስተ ቮላታ እዩ ተወዲኡ። ስፔሻል ሰለስተ ቮላታ ንዓይ ስለ ደይዋፅእ ኦልሬዲ ሜረን ተሸመነተን ዝነበረ ቮላታ ስዒርወን። ብሓንቲ ነጥቢ በሊፅኒ እታ ናይ ዙር ዞባ ማእከል ወሲድዋ። ስለዚ ቁሩብ ንሳ እያ ማለት እዩ። ማለት ኣብ ናይ በረኻ ናይ 180 ኪሎ ሜትር ዘጥፋእካዮ ረሃፅን ብቕዓትን ኣብ ናይ 100 ኪሎ ሜትር ኣብ ጎልጎል ክተብሎ ከለኻ ንሳ ቁሩብ ከም ኖርማል ስምዓኒ ማለት ደይወሰድክዋ ኣይብልኒ። ዝኣክል ዋናጩ ኣለኒ ኣብ ናይ ደገ ስፔሻሊ። ስለዚ ንሳ ክደግማ ይደሊ እየ፣ ግን ቁሩብ ምስቲ ግዜ ኣይጠዓመትን። ኣይጠዓመትን ኣላ። ብዝኾነ ኣዝየ ዘመስግን መርሃዊ፣ ኣብ ካልእ ውድድራት ከዓ ዓወት ምንየልካ። የቐንየልና። ፅቡቅ፣ የቐንየለይ ክብረኣብ። ክቡራት ተዓዘብቲ፣ ንሎሚ ተዳልዩ ዝነበረ መደብ ትንታነ ስፖርት እዚ ክትከታተልዎ ዝጸናሕኩም እዩ ነይሩ። ዝመጽእ ሰሙን ብኻልእ ዛዕባ ወይ ኣርእስቲ ክንራኸብ ኢና። ክሳብ ሽዑ ደሓን ቀንዩ።